ሰላም ሰላም ክቡራት ተኸታተልቲ ናይ ኣዴና ቻነል፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ፣ ንሎሚ ከዓ ሌክሲዮን 4 ናይ A2 ወይ ከዓ ራብዓይ ክፋል ናይ A2 ኮርስ፣ ዶች ኮርስ ሒዘልኩም መፅእ ኣለኹ ከምቲ ልሙድ ማለት እዩ። ስለዚ ከምቲ ኩሉ ግዜ ንገብሮ መጀመሪ ከምቲ ዝሓለፈ ዝሃብኩኹም ዕዮታት ወይ ከተን ዕዮ ገዛታት ብሓባር ኮይና ክንሰርሐን ኢና ማለት እዩ። ስለዚ ሕጂ እውን ብጣዕሚ ፅቡቅ ዝኾነ መልስታት ይምለስ ነይሩ። ንኣሽቱ ንኣሽቱ ጌጋታት ነይረን፣ ኣብ ግዜኡ እውን እቶም ዝተጋገኹም ኣብ ኮመንት ፅሒፈልኩም ነይረ ማለት እዩ። እተን ክቕየራ ዘለወን ዝበዝሐ ጌጋ ዝረአ ዝነበረ እቲ ሞዳል ቨርብ ልክዕ በቲ ሱብጀክት፣ በቲ ናይቲ ሱብጀክት እንታይ ከም ዝኾነ ርኢና ብኡ ጌርና ንፅሕፎ ነይርና። እንተኾነ ግን ሞዳል ቨርብ ኩሉ ግዜ ፐርፌክት ኣብ ንሰርሓሉ ግዜ እሞ ከዓ ብሃበን ጌርና እንተ ደኣ ሰሪሕና እቲ ሞዳል ቨርብ ከም ዘለዎ እዩ ዝመፅእ፣ ወላ እቲ ሓደ ኢንፊኒቲቭ ከም ዘለዎ እዩ ዝፀሓፍ ማለት እዩ። ስለዚ ሰን ከተዕሪቦን ፅሒፈልኩም ነይረ ኣብቲ ኮመንት ማለት እዩ። ተዘይኮይኑ ብጣዕሚ ፅቡቅ ሕቶ ወይ ከዓ መልስታት ይምለስ ነይሩ ማለት እዩ። ስለዚ ናብተን ሕቶታት ንኺድ ብሓባር ኮይና ክንሰርሐን ማለት እዩ። ጆሲ will in die Stadt fahren ብለና ኣሎ። ሕጂ እዚ እንታይ እዩ? ዝሓለፈ ግዜ ወይ ኣብ ዝሓለፈ ሰሙን እንተ ደኣ ናብቲ ሽታት ፋረን ገብር ደሊ ነይሩ፣ ከመይ ጌርና ንዛረቦ? ሕጂ ዝሓለፈ ግዜስ ክኸይድ ደሊ ወይ ከዓ in die Stadt fahren ገብር ደሊ ነይሩ ክንብል እንተ ደኣ ኮይና እዩ ዝብል ነይሩ ትሕቶ ማለት እዩ። ስለዚ ብሃበን ጌርና ኢና ክንሰርሖ። እንታይ ክኸውን እዩ ማለት እዩ? ጆሲ hat in die Stadt fahren wollen። ምክንያቱ ጆሲ እንታይ እዩ? Er ማለት እዩ፣ ሰርድ ፐርሶን። ስለዚ hat ጥራይ ንብሎ ኣለና ማለት እዩ። Hat ጌርና እዚ እንታይ ዓይነት ሱብጀክት ከም ዝኾነ ንገልጾ ኣለና ማለት እዩ። ተዘይኮይኑ እቲ ቨርብ ከም ዘለዎ ይፀሓፍ፣ እቲ ሞዳል ቨርብ እውን ከም ዘለዎ እዩ ዝፀሓፍ ማለት እዩ። ስለዚ ብዙሓት ጌጋታት ዝግበራ ዝነበራ ኣብዛ ትፅሕፎን ዝነበርኩም ማለት እዩ። እዚአን wollen ዝብል ዘሎ ከም ዘለዎ will ጌርና ንፅሕፎ ነርና ብዙሓት ማለት እዩ። ስለዚ እሰን ጥራሕ ንዕርየን እምበር ካልእ እቶም ዝፀሓፍኩም ብጣዕሚ ፅቡቅ መልስታት መሊስኩም ነርኩም ማለት እዩ። ስለዚ ናብታ ካልአይቲ ክኸይድ እየ። ካልአይቲ er möchte ein neues Auto kaufen። Er möchte ein neues Auto kaufen። ቅድሚ ዓመት ንኣብነት ኣውቶ፣ neues Auto ክገዝእ ይደሊ ነይሩ እንተ ደኣ ኮይኑ፣ ፐርፌክት ገይረ እንተ ደኣ ፈርጋንገንሃይት ይገልጽ ኣለኹ ኮይነ እንታይ ክብል እየ ማለት እዩ? Er hat ein neues Auto kaufen möchten። እቲ möchte ዝነበረ ናብ möchten ቀይረ ብድሕሪት የምፅኦ ማለት እዩ። ስለዚ ከምዚ ገይረ ፐርፌክት ናይ ሞዳል ቨርብ ይሰርሕ ማለት እዩ። ሳልሰይቲ፣ er kann das aber nicht machen። ነዚኣ ክገብሮ ግን ኣይክእልን እዩ ንብል ኣለና ማለት ወይ ክኽእሎ ኣይክእልን እዩ ንብሎ ኣለና ማለት እዩ። ስለዚ ብሞዳል ቨርብ ብፐርፌክት ጌርና እንተ ደኣ ሕሉፍ ንገልጽ ኣለና እንታይ ክኸውን እዩ? Er hat das aber nicht machen können። Er hat aber das nicht machen können። ሕጂ ናይ ኣጋጣሚ ኩለን ዳርጋ ብእያ ዝሰርሕ ኣለዋ። ተዘይኮይኑ ሕጂ ንዓ ቀንዲ ዘገድሰኒ እንታይ እዩ? እዚ ከመይ ጌርና ኢና ንሕና ንፅሕፎ ዘለና እዩ ዘገድሰና ማለት እዩ። እዚ ጥራይ ነዚ ኣበይ ናይ ሱብጀክት ዓይነት ናይ ሃበን ፎርም ክኸውን ኣለዎ ገለ ስለ ንፈልጦ ሽግር የብሉን። እቲ ሓድሽ ትምህርትና እዚ እዩ ማለት እዩ። ራብዐይቲ፣ er muss mehr Geld haben። Er muss mehr Geld haben። ብዙሕ ገንዘብ ክህልዎ ኣለዎ፣ ነይርዎ ክብል ተደኣ ደልየ ሕጂ ኸ እንታይ ክብል እየ ማለት እዩ? Er hat mehr Geld haben müssen። Er hat mehr Geld haben müssen። Müssen ከም ዘለዎ እቲ ሞዳል ቨርብ የምፆ muss ገዲፈ ማለት እዩ። Hat ቀይሮ እዚ። Fünftens, er will sich etwas Geld auf der Bank borgen። Er will sich etwas Geld auf der Bank borgen እብለና ኣሎ ማለት እዩ። እዚ ከዓኒ will ከም ዘሎ ከምፅአ እንታይ ክኾኑ? Er hat sich etwas Geld፣ ይቕሬታ፣ er hat sich etwas Geld auf der Bank borgen wollen። Wollen ከም ዘለዎ እቲ ሞዳል ቨርብ ነምፅኦ ማለት እዩ። ስለዚ ዝኸበርኩም ተኸታተልትና እዚአን ነይረን እተን ዝሓለፈ ዝሃበኩም ዕዮታት ማለት እዩ። ፅቡቅ ገይሩ ተረዲእኩም ክኸውን ተስፋ እንዳገበርኩ ናብ ናይ ሎም መዓልቲ ወይ ናይ ራብዓይ ክፋል ናይ A2 ናይ ዶች ኮርስ ክንቅፅል ኢና ማለት እዩ። ስለዚ ናይ ሎም መዓልቲ ከምዚ ኣብዚ ርእስቲ ንሪኦ ዘለና ብዛዕባ ጌኔቲቭ ኢና ክንርኢ። ብዛዕባ እንታይ? ብዛዕባ ጌኔቲቭ። ሕጂ ሓፈሻዊ መጀመርታ ጌኔቲቭ ክንብል እንከለና እንታይ ማለት እዩ? ጌኔቲቭ፣ ኣብ ናይ ጌኔቲቭ ኩሉ ግዜ ንብዙሕ ነገራት ክጠቕመና ይኽእል እዩ ጌኔቲቭ። ብጌኔቲቭ ጌርና ብዙሕ ዓይነት ዘረባ ክንዛረብ ንኽእል ኢና። ዝበዝሕ ሰብ ዳርጋ ኣብ ጌኒቲቭ ብዙሕ ድፍረት የብሉን። ሓፈሻ ክርኢ እንከለኹ ከምዚ ብዙሕ ከቢድ ጌርና ኢና ንገልጾ። ጌኒቲቭ ግን እቲ ዝቐለለ ከማን ክትብሎ ትኽእል ኢኻ። ምኽንያቱ ብጌኒቲቭ ጌርካ ሓደ ኮምፕሊሴርት ዝኾነ ዛትስ ክኸውን ዝግብኦ ብኻልኦት ጌርና ኣብ ንሰርሓሉ ግዜ ብጌኒቲቭ ጌርና ግን ኣቕልል ኣቢልና ክንገልጾ ንኽእል ኢና ማለት እዩ። ስለዚ ጌኒቲቭ ጽቡቕ ጌርና እንተ ደኣ ፈሊጥናዮ እቲ ኣሰራርሕኡ ወይ ኣቃውምኡ ብዙሕ ብዙሕ ክጠቕመና ይኽእል እዩ ማለት እዩ። ብፍላይ ኣብ ዝኾነ ቴክስት ኣብ ነንብበሉ ግዜ፣ ኣብ ዝኾነ ጽሑፍ ኣብ ነንብበሉ፣ ወላ ዝኾነ ፊክሽን ዲኹም ገለ ተንብቡ ከለኹም፣ ብዙሕ ይረአ እዩ፣ ይጥቀመሉ እዩ ሰብ። ሕጂ እዚኦም ቃላት ወይ ከዓ እዞም ኣካይዳ ናይ ጌኒቲቭ እንተ ደኣ ፈሊጥናዮም ንዓና እውን ክጠቕሙና ይኽእሉ እዮም ማለት እዩ። ስለዚ ኩላትና ብዝተኻእለ መጠን ኣጠቓቕምኦምን ብኸመይ ንጥቀመሎምን ክንፈልጦም ንጌኒቲቭ ኣገዳሲ እዩ ማለት እዩ። ብዝኾነ ጌኒቲቭ ማለት ሓደ ካብቶም ካሱስ፣ ሓደ ካብቶም ኣርባዕተ ካሱስ ኮይኖም ኣቐዲምና ርኢናዮም ኢና። ኖሚናቲቭ፣ ኣኩዛቲቭ፣ ኡንድ ዳቲቭ ዝብሉ ርኢናዮም ነርና ኢና። ጌኒቲቭ ከዓ ምስኦም እዩ። ምስኦም ደየምጻእኩ ኣብቲ ግዜ እቲ ቁሩብ ኣድቫንስድ ኩን ኢሉ ስለ ዝኾነ ኣብ ኣስቫይ ኮይነ ክርእዮ ስለ ዝደለኹ እየ። ስለዚ ሕጂ ናብኡ መጽየ ኣለኹ። ዘረባ ከየብዝሓልኩም ናብኡ ከብለኩም ማለት እዩ። ስለዚ ኣልገማይንስ ሓፈሻዊ ጌኒቲቭ ኣብ ምንታይ ኢና ንጥቀመሉ? ብብዝሒ ንጥቀመሉ ኣብ ክልተ ነገራት እየን። ንሰን ከ ኖምን ፕሉስ ኖምን። ሓደ ነገር ኖምን እንታይ ንብል ነርና ቅድም? ሓደ ኖምን ጥራይ ክህሉ ኣለዎ ገለገለ ንብል ነርና ቅድም። እሺ፣ ኣብዚ ግን ኣብ ናይ ጌኒቲቭ እንተ ደኣ መጺና ኖምን ፕሉስ ኖምን ኣብ ኢልና ወይ ከዓ ኣብ ንዛረበሉ ግዜ፣ ብክልተ ኖምን ጌርና ኣብ ንዛረበሉ ግዜ እንታይ ኢና ንጥቀም? ጌኒቲቭ ንጥቀም ማለት እዩ። ቅልል ብዝበለ ማለት እዩ። ሓፈሻዊ ሕጂ ጌኒቲቭ ከ እንታይ እዩ ዝውክል ወይ ከዓ እንታይ እዩ ዝትክእ እንተ ደኣ ኢልና ፎን ዝብል ፕሪፖዚሽን እዩ ዝውክል ወይ ከዓ ንፎን ዝብል ፕሪፖዚሽን ንዑ ኣጥፊእና ብጌኒቲቭ ጌርና ክንገልጾ ንኽእል ኢና ማለት እዩ። ሓፈሻዊ ርድኢት ክህልወና ስለ ዝደለኹ እየ። ኖምን ፕሉስ ኖምን ሱም ባይሽፒል። ሱም ባይሽፒል እዚ ክልተ ኖምን ኣለና፣ ፍራው ኡንድ ብሩደር። ብሩደርን ፍራውን ኣለውና ኣብዚ ክልተ ማለት እዩ። ስለዚ ዲ ፍራው ክብል እየ። ኣብዚ ዝኾነ ካልእ ቨርብ ኣብ መንጎ ዝመጽእ የለን። ኣብ መንጎ ክልተ ኖምን ብዛዕባ ጌኒቲቭ፣ ኣብ ጌኒቲቭ ኣብ ንሰርሓሉ ኣብ መንጎኦም ዝመጽእ ዝኾነ ይኹን ቨርብ የለን። ዲ ፍራው ማይነስ ብሩደርስ ኢስት ሽዑ ቨርብ ይመጽእ። ክልቲኦም ኖመን እዚኦም ከም ሓደ ሱብየክት ጌርና ንጥቀመሎም ኣለና ማለት እዩ ኣብ ናይ ጌኒቲቭ ኬዝ ወይ ከዓ ፋል። ዲ ፍራው ማይነስ ብሩደርስ ኢስት ኦዳ ኢስት ክራንከንሽቨስተሪን ኦዳ ኢስት ሌረሪን ኦዳ ዞባስ ኢልና ክንቅጽል ንኽእል ማለት እዩ። ሕጂ እንታይ ከ ክብል ይኽእል ነይረ ኣብዚ? ዲ ፍራው ፎን ወይ ከዓ ፎም ወይ ከዓ ፎን ማይነም ወይ ከዓ ፎም ማይነን ብሩደር ኢስት ኣርስት ፎም ቤሩፍ ክብል እውን ይኽእል እየ። ስለዚ ንፎን ዝገልጽ ወይ ከዓ ንፎን ዝትክእ ዓይነት እንታይ ይበሃል? ጌኒቲቭ። ጌኒቲቭ ኣብ ኖመን ፕሉስ ኖመን ኣብ ንጥቀመሉ ግዜ ማለት ዲ ፍራው ማይነስ ንኣብነት ንእሽተይ ሓወይ እንተ ደኣ ኮይኑ ዲ ፍራው ማይነስ ክላይነን ብሩደርስ ኢስት። ሕጂ ኣብዚ ቁሩብ ንሪኦ ዘለና ፖሰሲቭ ፕሮኖመን እዚ ክንመጽ ኢና ዳሕራይ። ኤስ ኤስ ኣብዚ ንውስኸሉ ኣለና ማለት ኤስ ኤስ ንውስኸሉ ኣለና ማለት እዩ። ኣብ እንታይ ኢና ኤስ ኤስ ንውስኸሉ? መዓስ ኢና ኣብዚ መንጎ እዚ ኤ ንውስኸሉን ከዓ ቀስ ኢልና ክንሪኦ ኢና ማለት እዩ። ሕጂ ኣነ ክትርድእዎ ደልየ ዘለኹ ጌኒቲቭ ሓፈሻዊ ኣበየናይ ግዜና ንጥቀመሉ ወይ ንምንታይ ኢና ንጥቀመሉ ክንርኢ ስለ ዝደለኹ እየ ከም ኣብነት ኣምፅኦ ዘለኹ ማለት እዩ። ካልኣይ ብብዝሒ እንጥቀመሉ ግዜ ኸ ናኽ ፕሪፖዚሽንን ሓደ ፕሪፖዚሽን ኣለዉ። ፕሪፖዚሽንን ግድነት ጌኒቲቭ ጥራይ ዝወስዱ፣ ናይ ጌኒቲቭ ጥራሕ ዝወስዱ ፕሪፖዚሽንን ኣለውና ማለት እዩ። ኣቐዲምና ኣብቲ ናይ ኣኩዛቲቭ ዳቲቭ ንመሃረሉ ዝነበርና ግዜ ኣብ ናይ A1 እንታይ ርኢና ነርና? ፕሪፖዚሽንን ኮይኖም ዳቲቭ ጥራይ ዝወስዱ ኩሉ ግዜ ወይ ኣኩዛቲቭ ጥራሕ ዝወስዱ ወይ ከዓ ቬክስል ፕሪፖዚሽንን ኮይኖም ኣብ ክልቲኡ የናኽድ እዮም። በቃ እሱ ከመይ ኣብ ምንቅስቃስ ተኮይኑ ዘይምንቅስቃስ ተኮይኑ ገሊልና ብዙሕ ገሊፅና ነርና። ከምኡ ወሲዶም ነይሮም። ኣብ ጌኒቲቭ ከዓ ልክዕ ናቱ ጥራሕ ናይ ጌኒቲቭ ጥራይ ዝወስዱ ዓይነት ፕሪፖዚሽንን ኣለውና ማለት እዩ። እዞም ፕሪፖዚሽንን እዚኦም እውን ቀስ ኢልና ክንሪኦም ኢና ኣብ ዝመፅእ መደባት ማለት እዩ። ስለዚ ናብ ፕሪፖዚሽንን ከዓ ኩሉ ግዜ ጌኒቲቭ እንጥቀመሎም ኣለዉ ማለት እዩ። ስለዚ ኣብዚኦም ክልተ እዚኦም ኢና ብብዝሒ ጌኒቲቭ ሓፈሻዊ ንሪኦ ማለት እዩ። ስለዚ ኣብነት ኣላትኒ ኣብዚ ሱም ባይሽፒል ቬግን ድብል ሓደ ፕሪፖዚሽን ንበሎ። ቬግን ድብል ኣሎ። ሕጂ ንኣብነት ኣነ ቬገን፣ ቬረንድ፣ ሽታት ገለገለ ዝብሉ ኣለዉ። እዚኦም ኩሎም ብኸመይ ይወስዱ? ጌኒቲቭ ዝብል ክስታይ እዮም ዝወስዱ። ቬገን ደስ ሽሌኽትን ቬተርስ፣ ብሰንኪ እቲ ሕማቕ ኩነታት ኣየር ይብል ኣለኹ ማለት እዩ። ሕጂ ቬግን እንተ ደኣ ኢለ ኩሉ ግዜ እንታይ ክመጽእ እዩ ማለት እዩ? እቲ ጌነቲቭ ንብሎ ዘለና ማለት እዩ። ቬተር ከዓ ዳስ ቬተር ስለ ዝኾነ ደስ ክቕየር እዩ። ኩሉ ግዜ ፅቡቕ ነገሩ ናይ ጌነቲቭ እንታይ ኣሎ? ኣብ ዝኾነ ናይ ኖመን ናይ ማስኩሊን ይኹን ፊሜኒን ትኹን ወላ ናይ ኒውትራል ይኹን ወላ ፕሉራል ይኹን ኣብ ኩሉ ግዜ እቶም ዴክሊናሲዮንን ወይ ከዓ እቶም ኣጀክቲቭ እንጥቀመሎም ኩሉ ግዜ ብAN እዮም ዝውድኡ ማለት እዩ። ስለዚ ደስ ኣብዚ ጥራይ እዮም ዝቕየሩ። ንኣብነት ናይ ኖሚናቲቭ እንታይ እዩ? ገለገለ ንሓድ ክንሪኦ ኢና። ናይ ማስኩሊን ገለ እንታይ ክንሪኦ ኢና ፀኒሕና። ግን ኩሉ ግዜ እዚ እውን ሲልና ክንሪኦ ኢና ከም ስለ ዝመፀ ዝሪኦ ዘለኹ ማለት እዩ። ቀንዲ ዘገድሰኒ ሕጂ ግን ናኽ ፕሪፖዚሽን፣ ፕሪፖዚሽንን ጌነቲቭ ጥራይ ዝወስዱ ከኣኒ ኣለውን እዩ ማለት እዩ። ስለዚ ጌነቲቭ ኣብ ከምዚ ግዜ እየ ዝጥቀመሎም ማለት እዩ። ዝኾነ ሕቶ ተሊኩም ክፅሕፉ ትኽእሉ ኢኹም። ኦኬ፣ ኖምን ኦን ኣርቲክል ጌኔቲቭ፣ ነቶም ኣርቲክል ብጌኔቲቭ ኣብ ንገልፀሉ ግዜ ኸ ንርኣዮም ማለት እዩ። በሽቲምተ ኣርቲክል፣ በሽቲምተ ኣርቲክል ዝበሃሉ ዲያዲዳስ ኢልና ንገልፆም ማለት እዩ። እዞም ኣርቲክል እዚኦም ኣብ ጌኔቲቭ ከመይ ይቕየሩ ኢና ክንርኢ ማለት እዩ። ኦኬ፣ በሽቲምተ ኣርቲክል ኖምን ጌኔቲቭ ክህልወና እዩ እዚ ማለት እዩ። ዴር፣ ዴር ዝብል ንምንታይ እዩ ዝገልፅ? ማስኩሊን ወይ ከዓ ተባዕታያዊ ዝገልፅ እዩ ማለት እዩ። ዴር ማስኩሊን ዝገልፅ እዩ። ኣብ ጌኔቲቭ እንታይ ይቕየር? ደስ፣ እቲ ኤር ዝነበረ ብኤስ ንቕይሮ፣ ደስ ይቕየር። ተወሳኺ ኣለኒ። ንኣብነት ደስ ማነስ፣ ደስ ማነስ፣ ደስ ይቕየር እዚ ኢልና ኣለና። ኣብ ግን ሽዑ ግን ኤስ ንውስኸሉ፣ AS። እዚ ብራኬት ኤ ንኤ ብራኬት ገይረሉ ዘለኹ እዚ ስለምንታይ ከምኡ ገይረሉ ዘለኹ? ኣብዛ ኬዝ ወይ ኣብዛ ፋል እዚኣ ኤ ክንውስኸሉ ንኽእል፣ ከይክንውስኸሉ ንኽእል፣ ኦፕሽናል ማለት እዩ። እዚ ማንስ፣ ደስ ማንስ ክንብል ንኽእል፣ ደስ ማነስ ኢልና እውን ክንዛረብ ንኽእል ማለት እዩ። ሕጂ እዚ ናይቲ ሰብኣይ ይብል ኣለኹ፣ ከም ሓደ ዋንነት ተደኣ ይገልፅ ኣለኹ ኮይነ ማለት እዩ። ከም ሓፈሻዊ እምበር ወላ ቬገስ ደስ ማንስ ገለገለ ኢሎም ክዛረብ ይኽእል እየ፣ ብሰንኪ እቲ ሰብኣይ ክብል ይኽእል እየ። ግን ሓፈሻዊ እንታይ እዩ ትርጉሙ? ናይቲ ሰብኣይ ንብሎ ንኽእል፣ ፖሰሲቭ ተደኣ ኮይኑ ማለት እዩ። ሓፈሻዊ እሱ። እዚኦም ስለ መዓስ እዮም ኤ ዝውስኹ፣ መዓስ እዮም ከ ዘይውስኹ፣ ሓፈሻዊ እውን ኣብ ዝመፅእ ክንሪኦ ኢና ማለት እዩ። ብድሕሪኡ ዝመፅእ ፌሚኒን እዩ። ፌሚኒን እንታይ ይወስድ? ኣብ ኖሚናቲቭ ዲ ዝብል ኣርቲክል ይወስድ። እንተ ደኣ ዲ ዝወስድ ኮይኑ፣ ኣብ ዴር ይቕየር፣ ኣብ ጌኔቲቭ ከዓ ልክዕ ከም ናይ ዳቲቭ ዴር ይቕየር፣ ካልእ ዝቕየር ነገር የብሉን። ንኣብነት ዴር ፍራው ናይታ ሰበይቲ፣ እዚ ከዓ ልክዕ ከም ዝበልኩኹም ናይታ ሰበይቲ ዝብሎ ዘለኹ እንተ ደኣ ፖሰሲቭ ኮይኑ ማለት እየ። ዴር ፍራው፣ ዴር ፍራው ንብሎ ኣብ ዲ ፍራው ዝነበረ ዴር ፍራው ክኸውን ኣብ ጌኔቲቭ ማለት እዩ። ብድሕሪኡ ክቕፅል እየ። ዳስ፣ ዳስ ከዓ ናይ መን እዩ? ናይ ኒውትራል እዩ። ኒውትራል ከዓ ልክዕ ከም ናይ ማስኩሊን ደስ እዩ ዝቕየር። ዋላ ሓንቲ ዝቕየር ነገር የብሉን ምስ ማስኩሊን። ደስ፣ ክልቲኦም ደስ ደስ እዮም ዝቕየሩ። ደስ፣ ይቕሬታ፣ ደስ፣ እዚኣ ደስ ቤቢ፣ ደስ ቤቢስ ማለት እዩ። እዚኣ ሕጂ እንታይ ክትኮን ኣለዋ? ደስ ቤቢስ ዝብል ስታይ እዩ ማለት እዚኣ ድዮም ዘላ ንቅይራ ኢና። ደስ ቤቢስ ናይቲ ቆልዓ፣ ናይታ ቆልዓ ኢልና ንዛረብ ማለት እዩ። ዲ ድማ ፕሉራል፣ ፕሉራል ከዓ ኩሉ ግዜ እንታይ እዩ ዝወስድ? ዲ ኢልና ነርና። ፕሉራል ዲ ዴር እዩ ዝኸውን ኢልና ነርና ኣብ ጌኔቲቭ። ስለዚ ዴር ሜነር፣ ዴር ሜነር ናይቶም ኣሰብኡት ንብል ኣለና ማለት እዩ። ዴር ሜነር ንብል ኣለና ማለት እዩ። ዲ ፍራወን ዴር ሜነር ኢልና ንቕፅል ንኣብነት ማለት እዩ። ስለዚ ከምዚ ጌርና ወይ ከዓ እቶም ዝተፈላለዩ ዘሎ ኣርቲክልና ብከምዚ ገይሮም ኣብ ጌኔቲቭ ይቕየሩ ማለት እዩ። ክቕፅል እየ። ኖመን ኡንደ ኣርቲክል ኣብ ጌኔቲቭ ኡንበሽቲምተ ኣርቲክል፣ ኡንበሽቲምተ ኣይን ኣይነ ዝብሉ ማለት እዩ። ኡንበሽቲምተ ኣርቲክል ከ እንታይ እዮም ዝቕየሩ? ዴር ዝነበረ ኣይን እዩ ዝቕየር ኢልና ነርና ኣብ ናይ ማስኩሊን። እንተ ደኣ ኣብ ናይ ጌኔቲቭ ከዓ ደስ ይኸውን ኢልና ነርና እቲ ዴር ዝብል። ስለዚ እንታይ ይኸውን እዚ? እንታይ ይኸውን? ደስ ዝነበረ ኣይነስ ይኸውን ማለት እዩ። ኣብ ኡንበሽቲምት ሽዑ እንታይ ክኸውን እዩ? ኣይነስ ማነስ፣ ዲ ፍራው ኣይነስ ማነስ፣ እታ ሰበይቲ ናይ ሓደ ሰብኣይ፣ ናይ ሓደ ሰብኣይ ገለገለ ክትብል ከለኻ ጥቀመሉ ማለት እዩ። ዲ ዝነበረ ከዓኒ ኣይነ እዩ ዝኸውን፣ ናይ ፊሜኒን ማለት እዩ ዝፍሉጥ ነገር። እንታይ ይኸውን ከዓ እሱ? ኣይነር፣ ዴር ይኸውን። ስለዚ ኣይነር፣ ኣይነር፣ ኣይነር ፍራው፣ ዲያማን ኣይነር ፍራው። ዙም ባይሽፒል፣ ኣይነር ፍራው ይቕየር፣ ናይታ ሓንቲ ሰበይቲ ክንብል ኮይና ማለት እዩ። ናይ ማስኩሊን ዳስ ዝነበረ ኣይን እዩ ዝኸውን፣ ንሱ ድማ ኖይትራል ማለት እዩ። ኖይትራል ተደኣ ኮይኑ ከዓኒ das ክኸውን እዩ፣ eines። ልክዕ ምስ ናይ der ወይ ከዓ ናይ ማስኩሊን ናይ ኒውትራልን ኣብ ጀነቲቭ ሓደ እዮም ዝመፁልና ዘለዉ ማለት እዩ። ስለዚ das eines Babys፣ eines Babys፣ eines Babys ኢልና ንዛረብ ማለት እዩ። Die ኣብ ፕሉራል እንተ ደኣ ኮይኑ ድማ ዝኾነ unbestimmt ዝበሃል የብልና። ማለት ein ማለት ሓደ ማለት እዩ። ፕሉራል እንተኾይኑ ግን ብዙሓት እዮም። ስለዚ ዝኾነ ኣርቲክል የብልናን ማለት እዩ ኣብ unbestimmt ኣርቲክል። ስለዚ ኣብዚ ኣየድልየንን እዩ። Der ዝነበረ ብዘይ ኣርቲክል እዩ ዝኸይድ፣ Männer ኢልና ንኸይድ ኣለና ማለት እዩ። ኦኬ፣ unbestimmt ፕሉራል እንተ ደኣ ኮይኑ kein Artikel። ፕሉራል እንተ ደኣ ኮይኑ ኣብ unbestimmt ኣርቲክል የብልናን። እዚ ንፈልጦ ሕጊ ማለት እዩ። ስለዚ ክቕጽል እየ። ብድሕሪኡ ዝመጸለይ ድማ ብዛዕባ ነጋስዮን ወይ ከዓ ብዛዕባ nein፣ kein ኣብ ንብለሉ ግዜ እንታይ ይቕየሩ? ሓደ እዮም በቃ፣ ምስቲ ዝሓለፈ ዳርጋ ሓደ፣ ምስ ናይ ein ሕጂ K ጥራሕ ኢና ንውስኸሉ እምበር ዳርጋ ሓደ ማለት እዩ። Der እንተ ደኣ ኮይኑ ወይ ማስኩሊን እንተ ደኣ ኮይኑ kein ንብሎ ነርና ኣብ ነጋስዮን ማስኩሊን፣ ኣብ ጀነቲቭ፣ ይቕሬታ፣ እዚ ዳቲቭ፣ ጀነቲቭ ክኾን ኣሎ። ኣብ ጀነቲቭ ድማ das Kleines፣ das Kleines ክኸውን እዩ ማለት እዩ። Keines Mannes፣ ይቕሬታ፣ das ዝነበረ keines ማለት እዩ። Keines፣ keines Mannes ንብል ማለት እዩ። Die Frau፣ die keine ፊሜኒን እዩ። Der keiner፣ keiner ማለት ይኸውን። Der ስለ ዝቕየር keiner Frau ንብል። Das ዝነበረ kein ይኸውን ኢልና ነርና ናይ ኒውትራል። እንተ ደኣ ኣብ ጀነቲቭ ኮይኑ ድማ das keines ይኸውን ማለት እዩ። Keines Babys ኢልና ኸዓ ንዝምልስ ማለት እዩ። Die keine እንተ ደኣኒ ፕሉራል ኮይኑ ከዓኒ keine ክንብሎ ኢና ማለት እዩ። ስለዚ keiner Männer ኢልና ንዛረብ ማለት እዩ። ስለዚ እዚአን ነይረን ብዛዕባ ናይ ነጋስዮን ድማ ምናልባት ህውከኩም ህልዮም፣ ምክንያቱ ቀሊል እዩ እዚ ማለት፣ ሓፈሻዊ ብዛዕባ እቲ ኢንዱንግ ምርኣይ ስለ ዝኾነ ብዙሕ ዝቕየር ነገር እውን የብሉን። እቲ unbestimmt ክንሪኦ ጸኒሕና ኢና፣ KK ጥራሕ ኢና ንውስኸሉ ዘለና ማለት እዩ። ስለዚ ብኸምኡ ዳርጋ ዘብል ዘለኹ። ፖሰሲቭ ኣርቲክል ከ ብዛዕባ ናይ ዋንነት ሓደ ብጀነቲቭ ገይረ እንተ ደኣ ይገልጾ ኣለኹ ኮይነ፣ ፖሰሲቭ ዋንነተይ እንተ ደኣ ዝገልጽ ኣለኹ ኮይነ ኸ ከመይ ገይረ እየ ዝገልጾ? ወይ ኣብ ነፍሲ ወከፍ ሱብጀክት እንታይ ዓይነት ፎርም ወስዱ ከኣ ንኽርኢ ኢና። ንኣብነት፣ ድሓን ንኸይድ ንቐጽል ምቕድም። ኖሚናቲቭ ich፣ du፣ er፣ sie፣ es፣ wir፣ ihr፣ sie፣ sie ዝብሉ ኣለውና ማለት እዩ። ስለዚ ንፈልጦ ኢና፣ እዚ ምግላጽ ኣየድልዮን እዩ ካልኣይ ግዜ። ማስኩሊን፣ ናይ ማስኩሊን እንታይ ይኸውን? Ich እንተ ደኣ ነይሩ mein Ich ተኢለ ብዛዕባ ናተይ ይዛረብ ኣለኹ፣ ናተይ ክብል እየ። Du ንስኻ ዝብለካ ተኢለ ናትካ እየ ክብሎ። Er ብዛዕባኡ ንሱ ብል ተልየ ናቱ sein እየ ክብል። Sie ጓል እንተ ደኣ ኮይና ብዛዕባኣ ዛረብ ተልየ ናታ ክብል ihr እየ ክብል። Es sein ክብል እየ። Wir unser ክብል እየ፣ ናትና ማለት እዩ። ማስኩሊን እንተኾይኑ እዚ። Ihr euer ናትኩም ማለት እዩ። Sie ihr ናትኩም ናይ ብዙሓት ኮይኖም ናትኩም ኣብ ዝብለሉ ግዜ፣ sie ናይ ኣኽብሮትካ ናትኩም ኣብ ዝብለሉ ግዜ ማለት እዩ። እዚ ማስኩሊን ንፈልጦ ኢና፣ ሽግር የብሉን። ከም ክስታይ መፅዩ ዘሎ። ኣብ ፊሜኒን ከዓ ልክዕ ከምኡ meine፣ deine፣ እዚ ከዓ ንፈልጦ ኢና። ከም መወዳደሪ ጥራይ ኣምፅዮ ዘለኹ፣ ብዙሕ ምግላፅ እውን ኣየድልየንን እዩ ማለት እዩ። እዚ ዘገድሰኒ ዘሎ ሕጂ ጌኒቲቭ፣ ኣብ ናይ ጌኒቲቭ ኣብ ማስኩሊን እንታይ ይቕየር? Ich፣ ኣብ ናይ ich meines ማስኩሊን እቲ ዝውንኖ ነገር እንተ ደኣኒ ተባዕታያዊ ኮይኑ፣ ንኣብነት mein Vater፣ Vater ኣቦይ ኣሎ፣ Vater ናይ Vater እንተ ደኣ ክብል ኮይነ፣ ሕጂ ንኣብነት እንታይ ክብል ይኽእል እየ? እንታይ ይብላ? ሕጂ ንኣብነት ዝኾነ ነገር ክብል ይኽእል፣ ከም ኣብነት ማለት እዩ። Auto meines Vaters ist rot። Die Farbe፣ ወላ ሕጂ ንኣብነት እንታይ ክብል ይኽእል መስለኩም? ያ፣ Auto meines፣ Auto ብዘይ ኣርቲክል ንኣብነት፣ Auto meines Vaters ist rot። ሕጂ Vater der Vater ስለ ዝኾነ meines እብል ኣለኹ ማለት እዩ። እዚኦም ማስኩሊን ንብሎም ዘለና። ሕጂ እቲ ዝመጽእ ዝውነን ነገር፣ እቲ ናትካ እሱ ትውንኖ ዘለኻ፣ እንተ Mutter ኮይና ኸ፣ meiner Mutter፣ Auto meiner Mutter ክብል እዮም ማለት እዩ። ስለዚ እቲ ዝውነን ዘሎ ማስኩሊን እንተኾይኑ ማለት እዩ። ኣነ ኣይኮንኩን ማስኩሊን ዝኸውን ዘሎ፣ እቲ ዝውነን ነገር ማስኩሊን ምስ ዝኸውን ኣብ ich meines ዝኸውን፣ du deines፣ ወላ ሓንቲ ርእ። ሕጂ እዚኣ ናይታ ፊሜኒን ንውሰዳ እሞ ንኹላ ንዓኣሲ እንታይ ንወስኸላ? SS ንወስኸላ። ዋላ ሓንቲ ካልእ ዝልወጥ ነገር የለን። Meines, deines, seines, ihres, seines, unseres, eures, ihres, eures ኢልና ንገልጾ። እቲ ዘገድሰኒ ሽዑ እንታይ ኣሎ ግን ብድሕሪኡ ዝመጽእ ኖመን ግን እንተ ደኣ ኣብ ናይ ማስኩሊን und ኖይትራል ኮይኑ S ክውስኸሉ እየ ማለት እዩ። ጸገም የብሉን። ብዙሕ ኣብነታት ክነምጽእ ስለ ዝኾንና ብሕጂ ኣብ ዝመጽእ ዘሎ ፕሮግራማት ኣብኡ ብዙሕ ኣብነታት ኣምጺና እንታይ እዩ S፣ ስለምንታይ S ዝቕየር፣ ኣብ ምንታይ እዩ S ዝቕየር ገለገለ ክንርኢ ኢና ማለት እዩ። ሕጂ እዚ ክንፈልጦ ዝደልዮ ዘለኹ እዚኦም ከመይ ዓይነት ይቕየሩ ኢና ንርኢ ዘለና ማለት እዩ። ስለዚ ቀጺለ ብዛዕባ ፊሜኒን ወይ ከዓ ፕሉራል እቲ ብዛዕባ ዝዝረበሉ ዘሎ ነገር እቲ ኣነ ዝውንኖ ንኣብነት ናይ ኣቦይ ናይ ኤልተርን ማይነር ኤልተርን ንኣብነት ፕሉራል ፊሜኒን ማይነር ሙተር ንኣብነት ማለት እዩ። ከምዚ ምስ ዝኸውን ከዓ እንታይ ይቕየር ከዓ ንርኢ ኢና። ዋላ ሓንቲ እታ SSS ዘላ ኣውፂና RRRR ጥራሕ ንወስድ ከዓ meiner, deiner, seiner, ihrer, seiner, unserer, eurer, ihrer, ihrer ኢልና ንቕይሮ ማለት እዩ። ስለዚ ጸገም ዝበሃል የብላን። ብዙሕ ከቢድ ኣይኮነን ማለት እዩ። ዝኾነ ሕቶ እንተ ደኣ ኣለኩም ምናልባት ከይህብኩም እንተ ደኣ ኣለኩም ግን ዝኾነ ክትጽሕፉለይ ትኽእሉ ኢኹም ማለት ዋላ ፕሪቫት ዋላ እውን ኣብ ኮመንት ማለት እዩ። እንተ ደኣ ብዛዕባ ኖይትራል ኮይኑ ኸ ሽግር የብሉን። ልክዕ ከም ናይ ማስኩሊን ማለት እዩ፣ ከም ናይ ተባዕታያዊ ኩሎም SSSSS ጥራሕ ንውስኸሎም ኣለና ማለት እዩ። ስለዚ ብዙሕ ዝፍለ ነገር የብሉን ማለት እዩ። ዳርጋ ኩሉ ሓደ እየን ዝመጽእ ኣብ ናይ ማስኩሊን፣ ናይ ኖይትራል፣ ፊሜኒን፣ ፕሉራል ሓደ ዓይነት እየን ኣካይደአን ማለት እዩ። ብዝበለጸ ብዙሕ ኣብነታት ሒዘ ክመጽእ እየ። ወላ እውን እቲ A ስለምንታይ ንውስኸሉ፣ S ኣበይና ንውስኸሉ ገለገለ ዝብል ብዝበለጸ ኣስፊሐ ኣብ ዝመጽእ ዘሎ መደብ ወይ ካብ ዝመጽእ ዘሎ ሰሙን ሒዘ ክመጽእ እየ። ብዙሕ ኣብነታት እውን ብዛዕባ ናይ ጀነቲቭ ክንሰርሕ ኢና። ምኽንያቱ ከም ዝበልኩኹም ኣገዳሲ እዩ። ኣገዳሲ ስለ ዝኾነ ከዓኒ ቁሩብ ጽቡቕ ዝኾነ ርድኢት ክህልወና ስለ ዘለዎ ኣብ ጀነቲቭ ጽቡቕ ክልተ ሰለስተ ፕሮግራም ክገብር ክፍትን እየ ማለት እዩ። ስለዚ ኩላትኩም ጽቡቕ ተረዲእኩም ክኸውን ተስፋ እንዳገበርኩ ንሎሚ ዝበልኩወን እዚአን ነይረን። ቻው። ኣብ ዘለናዮ ሰላም ጥዕና ክኾነልና እንዳተመነኹ ሰላም ዘለዎ ሰሙናት ክኾነልና። ቻው።